ልዕሊ ነገራዊ ጸጋን ባህርያዊ ሃብትን ሓሳባትን ናይ ምትግባር ዓቕምን ኣብ ዓወት ቅድሚት እዩ ዝስራዕ። ኣብ ሰዓት እዚ ንዓኣ እያ ትህሰ እምበር፣ ዝኾነ ኣክቲቪቲ ናይ ስራሕ ገዛ ገለ ኩሉ ባዕላ በዛ እግራ እያ ትገብራ። ናታ ኢድሲ እግራ እዩ በቃ ክብል ይኽእል። እንታይ እንታይ ትገብር እስከ ብእጋራ? እዋ፣ ኩሉ ስራሓት በቃ ምሽ ኣለካ፣ እንታይ እሞ ክብሎ ክእል እየ? ዘሎ ኣብ ገዛ ንጥፈታት ዝበሃል ካብ ንግሆ ተሲኣ ዓራታ ተነጽፍ፣ ገዛኣ ትኹስትር። ቁርሲ ምስ ቆራረሱ ቁርሲ ኣቑሑት ቡን ሕጂ ኣብ ገዛ ሕጂ ኣጋጣሚ እቶም ስድራ ዳርጋ ኩልና ወፂና ኢና። እሳ ጥራሕ እያ ምስቶም ገዛ ኣቦይን ኣዴን ኣለዉ፣ ምስኦም እሳ እያ ደላ። ኩሉ ኣብቲ ንግሆ ተሲኣ ነደይ ኩሉ ኣቑሑት ቡን ገለ መለ ባዕላ ተቐራርበላ ማለት እዩ። ኩሉ ንብረት ሒዛ ገለ ኣቑሑት ቡን ተቐራርበላ። ቁሩብ ጥሪት ኣለዋ እንተን ኣባጊዕ ናይ ኣፍ ደገ ናተን ዝሸናሉ ዓኹር ድዩ ኣባጊዕ ዒባ ድዩ ገለ ከዓ ባዕላ ትፀርገሎም ማለት እዩ። ክዳውንቶም ባዕላ ትሓፅብ። ክዳውንቲ ሕጂ ባዕላ ትሓፅበሎም ማለት እዩ። በዛ እግራ እያ፣ እዚ ኩሉ ዝብለካ ዘሎ ሕጂ ብእግራ እያ። ኢድ በቃ ናታ ዋላ ሓንቲ ትሰርሕ። እግራ እያ፣ ብእግራ እያ ኩሉ ኣክቲቪቲ ናታ ብእግራ እያ። ብኣገራ ኩላ ትሰርሓሎም ማለት እዩ። ኣቑሑት ትሓፅብ፣ ክዳውንቲ በቃ እስ ክሳብ ሕጂ ዘይሰርሓታ ስራሕ ሓዊ። ንስኻ ንሕና ስለ ንፈርሃ እዩ። ምሻለካ ምስ ቁሩብ ከምዚ ናይ ኤፒሌፕሲ ከ ኣለዋ እንዲ ምስ ክስታይ ዝመፀ ከምኡ ስለ ዘለዋ ኢና ንፈርህ እምበረ ዋላ ሓንቲ ካልእ ስራሕ ኩሉ ትሰርሕ። ዕንጨት ከይዳ ዕንጨት ኣርያ ሰብ ዝኾነስ ይገርሞ እዩ። ዕንጨት ወፊራ ከይዳ ዕንጨት ተሰኪማ ባዕላ ብገመድ ገይራ ኣሲራ ስዒና ተሰኪማቶ ትመፅእ። እዚ ደሓን ቀጥቀጥ እዚ መርፍእ ፈትሊ መርፍእ ኣብዚኣ እንድሕር ወዲኣ ባዕላ ኣልዒላ ፈትሊ እትያ ኣብታ ፈትሊ ቆፂራ ሪካማ ትሰፊ። ናይ ስእሊ ክስታይ ኣለዋ፣ ዝንባለ ናይ ስእሊ ኣለዋ። ዝንባለ ናይ ስእሊ ሕጂ ብጣዕሚ እያ ካብ ንእሽቶ እያ ሒዛ ካብቲ ከባቢኣ ዝረኣያቶ ጭሩ ተሪኣ ጭሩ ትስእል፣ ደርሆ ተሪኣ ደርሆ፣ ጤል ተሪኣ ጤል፣ ከምኡ ዓይነት ዝንባሌታት ኣለዋ። ሓቂ ሓሽ ነዚ ምስ ረኣዩ ገዛ ከዓ ከተማዕብሎ ክትክእል ኣለዋ ኢሎም ናብዚ ካብ ሽላሎ ናብ ኣስመራ ኣምፂእናያ ማለት እዩ። ኣብ ኣስመራ መፅያ ኣብዚኣ እሳ ትረፍ ትብል ስእሊ መምሃሪት ኣላ። ኣብኡ ኮይና ሓብተይ ነይራ ኣብዚ ሽዕኡ ምስኣ ኮይና ንዓ ሒዛታ ትመላለስ ማለት እዩ። ሕጂ ንባዕለይ ኢና እውን ሲ ንዓ ሒዘ ምላስ ዘይተርፈንስ እቲ ስእሊ ሞያ ዘይቀስሞ ኢላ እውን ብናታ ክስታይ እውን እቲ ስእሊ ሞያ ቀሲማቶ። ክልቲኦም ብሓንሳብ ተማሂረን ብሓንሳብ እቲ ናይ ስእሊ ሞያ ከዓ ወሲደን እቲ ሰርቲፊኬተን ወሲደን ማለት እዩ። እንታይ እዩ ቅኑዕ ወይ ቅቡል ዝበሃል ተግባር ብመሰረት ባህላዊ ድሕረ ባይታን መረዳእታን ዝተፈላለዩ ሕብረተሰባት ይፈላለ እዩ። ኣብ ውሽጢ ሓደ ሕብረተሰብ ዘለዉ ንኡሳን ባህላዊ ጉጅለታት እንተኾነ እውን ኣብ ስነ ምግባር ዘለዎም ኣጠማምታ ክፈላለ ዘይከኣል ኣይኮነን። እንታይ እዩ ቅኑዕ፣ እንታይ እዩ ዘይቅኑዕ፣ ካብ ሕብረተሰብ ናብ ሕብረተሰብ፣ ካብ ኮም ናብ ኮም ጥራይ ዘይኮነ፣ ካብ ሰብ ናብ ሰብ እውን ይፈላለ እዩ። እዚ መደብ እዚ ንስነ ምግባርን ተበላሓትነትን ምስ ኣእምራውን ምዕባላውን ስንክልና ንዘለዉ ኣካላትናን ሕልናዊ መምዘኒታትን ኣዛሚድና ክንሪኦ ዘመልክት እዩ። ራኢት ካሳ ነጋሲ ትበሃል። ብ1992 ኣብ ሽላሎ እያ ተወሊዳ። ኣብኡ ዓብያ፣ ኣብኡ እውን ትቕመጥ ኣላ። ወለዳ ተወሳኺ ስልጠና ንኽትቀስም ናብ ኣስመራ ኣብ ቤት ጽሕፈት ሃገራዊ ኣእምራውን ምዕባላውን ስንክልና ምስ ለኣኽዋ፣ ካብቲ ቤት ጽሕፈት ሓበሬታ ተዋሂብና። ራኢት ግዜ ከም ዘይብላን ናብ ሽላሎ ክትምለስ ምዃናን ተወሳኺ ሓበሬታ ምስ ለኣኹልና፣ ብህጹጽ ረኺብና ከነዘራርባ ከም ዘለና ኢና ወሲንና። ኣብ ቁሸት ኣስመራ ምስ ሓብታ ኣብ እንዳ ሓወን ጸናሕና። ነዚ መደብ ክንሰርሕ እውን ዕድል ገበርና። ክትውለድ ከላ ዋላ ሓንቲ ዝኾነ ጸገም ኣይነበራን። ክሳብ ጓል 4 ዓመት ትኸውን ማለት እዩ። 4 ዓመት ምስ ገበረት ግን ምንኣሳ ሓደ ሓወይ ነይሩ ማለት እዩ። ክልቲኦም ብሓንሳብ ሃንደበት ከምዚ ብርቱዕ ረስኒ ሕማም ሓሚሞም ማለት እዩ። ሕጂ እሱ ኣይጸንሐን፣ ቀልጢፉ ሞይቱ። እሳ ግን ጸኒሓ ኣብ ሕክምና ምስ ተመላለሰት ገለ ድሕሪ ቁሩብ እዋን ማለት እዩ ኣካላታ ክትጭበጥ ጀሚሩ ማለት እዩ። የእዳዋ፣ የእጋራ፣ ኣፋ ንባዕሉ። እተን ሰለስቲአን ክዛረባ ኣይከኣላን። ኣፋ ክዛረብ ኣይከኣለ፣ የእዳዋ ከዓ ክትጭበጥ ክኢሉ፣ የእግራ እውን ክኸይድ ኣይነበረን ሽዑ ማለት እዩ። ድሕሪኡ ገዛ ንሕክምና ካብ ባረንቱ ነስመራ፣ ኣብ ኣስመራ ሪኣ ቆጸራታት እናገበረት እውን ትመላለስ ነይራ። ሕጂ ድሕሪ ነዊሕ እዋን ግን እቲ ሕማም በቃ ዳርጋ ነባሪ ኮይኑ ማለት እዩ። ሽዑ ክሓውስ ኣይከኣለን ማለት እዩ። ሽዑ እቶም ሓካይም ከምዚ ናይ እንቅጺ ዓይነት እዩ ገለ ኢሎም ክስታይ ሂቦሞ። እንቅጺ እዩ እዚ ሕማም እዚ። ድሕሪ ነዊሕ እዋን ኩሉ ግዜ ክትንቀሳቐስ ክትክእል ኣለዋ ገለ ገለ ኢሎም ማለት እዩ። ድሕሪ ብልክዕ ኣይዝክሮን እየ፣ ኣብ 3 ወርሒ ድዩ 4 ወርሒ ግን እቲ እግራ ኣምላኽ ይመስገን ክሰርሕ ጀሚሩ ማለት እዩ። ሕጂ ኣፋን ኢዳን ግን ክሰርሕ ጅልኹ እዩ። እወ፣ ሕጂ ኣብቲ ናይ ኣእምሮ ኣምላኽ መስገን እቲ መጀመርያ መቸም ኩሉ እቲ ኣፋ ጠጠው ምስ በለ ኩሉ ዋላ ናይ ኣእምሮ ገለገለ ብዙሕ ጸገም ዘለዋ ጌርካ እንድኻ ተስተውዕሎ፣ ዋላ ስድራ ከምኡ እዮም ዝብሉ እምበር ኣነ ንባዕለይ ሽዑ ንእሽተይ ስለ ዝነበርኩ ብዙሕ ሽዑ እዚ ይብሎን እየ። ግን በቃ ኣብ ዝኾነ ድሓር ግን ምሽ ክትልእኻ ወይ ዝገለ ክትብላ ናይ ብሓቂ ቀልጢፋ እያ ትርዳእካ እኮ። ብዙሕ ጸገም የብላን። ከምዚ ናይ ምስማዕ ጸገም የብላን። ናይ ተዛሪብካያ እውን ቀልጢፋ ምሻ ኣለካ፣ እቲ ዝተለኣኸቶ መልእኽትስ ቀልጢፋስ ተበጺሓ ማለት እዩ። ሕጂ ናታ ጸገም ዘለዋ ግን በቃ እዛ ናይ ኣፍ እያ። ኣፋ ፍጹም ክትዛረብ ኣይትኽእልን እያ። ዋላ መግቢ እውን ንባዕሉ እዚ ምንጋጋስ ከምቲ ዝድለሲ ክሕይኽ ኣይክእልን እዩ። ኣይትሕይኽን እያ እውን እዚ። ዳርጋ ኣለስሊስካ መግቢ ኣለምሊምካ ሂብካያ ከምዚ ኣንቃ ዓሪራ እያ ትበልዖ። በልዕ ከላ እቲ ቅድም ባዕልና እንዲና ነብልዓ ነርና። ቀስ ብቐስ እቲ ምዕባሌታት ምስ መጸ ግን ባዕላ ኩሉ ነገር ምሻለ ካብ ባዕላ ክትገብርስ ጀሚራ። ኣብ ቢያቲ ኣብ ሸሓነ ግብር ኣቢልና ፍርትት ኣቢልና ኣለምልም ኣቢልና ንህባ ማንካ ገይራ ከዓ ትበልዕ ጀሚራ ማለት እዩ። ምስ ኣእምራውን ምዕባላውን ስንክልና ዝነብሩ ኣካላትና ጭውነትን ልቦናን ዘዕብይሉ ኣገባባት ነዚ ዝስዕብ የጠቓልል። ስልጠና፣ ትምህርቲ፣ ጎስጓስ፣ ምኽርን ማዕዳን፣ ሓልዮት፣ ናብዮትን ክንክንን ብዝተፈላለየ ኣማእዘንትን ኣማሕበርትን ኣካላት ሕብረተሰብ ማለት ሶሻል ኤጀንትስ ከም ስድራ ቤት፣ ትምህርቲ፣ መራኸቢ ብዙሃን፣ ስነ ጥበባዊ ስራሓት፣ ሃይማኖታዊ ትካላት፣ ማሕበራት ወዘተ ዝግበረሎም ናይ ምምእዛን ስራሕ እውን ኣብ ግምት ክኣቱ ኣለዎም። ዝያዳ ክጽቀጠሉ ዘለዎ ግን ተራ ስድራ ቤት ኣብ ምስራጽ ስነ ምግባራዊ ባህርያትን ምግታእ ዘይስነ ምግባራዊ ባህርያትን ኣዝዩ ኣገዳሲ ምዃኑ እዩ። ሕጂ ቁሩብ ኣብ ትምህርቲ ክገርመካ፣ ሓደ ከምቲ ዝበልኩኻ፣ ቁሩብ ቀልጢፋ ትምህርቲ ኣይጀመረትን እንድያ። ግን ኩልና እናዕበና ምስ ከድና ዋላ ኣቦይ ቆልዓ እዚኣሳ መዓስ እያ ትምህርትስ ክትመሃር ክትክእል ኣለዋ ገለገለ ዝብል ጌርና ማለት እዩ። ሕጂ መጀመርያ ኣብ ትምህርቲ እያ ትወት። ኣብ ገዛ ግን መምህር ተገይሩላ፣ ኣብ ገዛ መምህር ተገይሩ ተቖጺሩ ምህራ ነይሩ። ካብኡ ደሓን እስከ ካብ ገዛ ኮይና ኣብ በና ተነጺላ ኣብ ገዛ ኮይና ትምሃር ኣብ ቤት ትምህርቲ እስከ ትእቶ። ምስቶም ተምሃሮ ተተሓወሰት፣ ምስኡ እውን ንባዕሉ ምስ ወጸት ብዙሕ ካብ ከባቢኣ ክትምሃር ትኽእል እያ። ንባዕሉ እውን ካብኦም ካብቶም ተምሃሮ ዝሓመቑ ዝነፍዑ ክትርኢ ከላ እውን ምስኦም ምውዳር ገይራ ገለ ተነፍዐት ተባሂሉ ከዓ ኣብ ቤት ትምህርቲ ኣትያ ማለት እዩ። ሕጂ ዋላ ንኡ ክትከይድ ከላ ገሌኻ ክትዛረብ ዘይትኽእል ብኸመይ ክትርድኦም ትኽእል እያ ኣብቲ ቤት ትምህርቲ ገለገለ ዝብልስ ብዙሕ ኣብቲ ገዛ እውን ምክታዕ ነይሩ። ግን ትውፃእ ጥራሕ እንድሕር ወፂኣስ ዋላ ሓንቲ ከምቲ ንሕና ዝለመድናያስ ንሶም እውን ከምኡ ክለምዱ ኣለዎም። ንሕና ሕጂ ተዛረብና ግን በቲ ናታ ምልክታት ንሃበትና ኢና ክንርዳእ ንኽእል ማለት እዩ። ንሶም እውን ከምኡስ ክርድእዋ ክኽእሉ እዮም ዝብል ገምጋም በፂሑ ኣትያ ትምህርቲ ጀሚራ ማለት እዩ። ሕጂ ከምዚ ዝበልኩኻ በቃ በዓላ ብስእሊ እዚ ድያ ብኻልእ ሞያታት ወሲኻ ድያ ንባዕሉ ናይ ስእሊ ናይ ሲንጀር ናይ ንኣለማ ምሻለካ ዝኾነ ብኢዳ እውን ትሰሪሓ። ብእግራ? ፈትሊ ገይራ፣ ብእግራ ገይራ ይቕሬታ፣ ብእግራ ገይራ ትሰሪሓ። ሕጂ ነዚ ክልቲኡ ኣማዕቢላሲ ሰሪሓ በቲ ዝሰርሐቶ ስራሓት ሸይጣ ኣታዊታታ ገይራ ነብሳ ክትክእል እያ ዝብል እዩ ዘለና ማለት እዩ። እዚ ከዓ ፃዕሪ ይሓትት እዩ። ንኩሉ ናብዚ ዘሎ ማሕበር ድዩ ንኩሉና ዝምልከት ሕጂ ንዖም ኣብ ከመይ ደረጃ በፂሖም ከምዚ ክምዕብሉ ከዓ ብዝያዳ ከዓ ነቲ ማሕበር ንገድፈሉ ማለት እዩ። ዕቤት ናይ ሓደ ሞያ ኣብ ዝተናውሐ እዋንን ቀጻልነቱን እዩ ዝምርኮስ። ምስ ኣእምራውን ምዕባላውን ስንክልና ንዘለዉ ዜጋታትና እውን ቀጻሊ ዝኾኑ ሓገዛት እንተተገይሩሎም ኣብ ድርኩኺት ዓወት ከንሳፍፉ ከም ዝኽእሉ መንእሰይ ረኣይት ካሳ ህያው ምስክር እዮም። ሰብ ሕጂ ኣነ ስንኩል እየ ብኸምዚኣ ጎዲላኒ ኢሉ እዚኣ ኮይነ እየ ገለ ኢልናስ ብዙሕ ኢና ኣብ ነብስናስ ነማርር ማለት እዩ። ግን ንዝኾነ ነገራት በቲ ዝመጻካ ሳስ ክትቃለሶ ከም ዘለካ እያ ትምህረካ። በቲ ዝመጻካ ሕጂ ሰብ መጺኒ እሞ ኣነ በቃ ኢድ የብለይን ኢላ ከምዚኣ ኢዳ ጣሚራ ስቕ ኣይበለትን። ነታ ዘላታ ኣምላኽ ኢድ ከሊእኒ ኢሉ ኣምላኽ ከዓ እንታይ ይበሃል? መዳይቦ መጻብቦ ፈጥር እሞ መዳይቦ ከዓ ፈጥር ከም ዝበሃል ኢድ ኣለዋ እግራ ግን እግዚኣብሔር ኣምላኽ ጥዒት እያ። በታ ዝሃባ እግራ ከዓ እተን ኣጻብዕቲ እግራ ከም ኣጻብዕቲ ኢዳ ተጠቂማ ኩሉ ስራሓ ትሰርሕ እያ ማለት እዩ። ሕጂ ነቶም ከምኡ ዜጋታት ዘለና ከዓስ በቃ ብኣ ጥራሕ እዚኣ ሰንኪልና ኢና ኢልናስ ናይ ኣእምሮ ድኽመት ጌርና ስቕ ክንብል የብልናን ኢላ ትምህረና ማለት እዩ። ብእግርና ጌርናስ ኩሉ ኣክቲቪቲ ከም ዝሰርሕ ሲ ብዝኾነ ተጣቢብካስ ካልእ ስራሕ ከም ትሰርሕ እየ ድመሃር። ካብዚ ዋላ እቲ ከባቢ እውን ኩሉ እዩ ድድነቕ። ሓቂ ሓሽ መፂኡ ገዛ ክሰርሕ ክሪኣ ከሎ ብጣዕሚ እዩ ዝግረም። ዋእ፣ ከመይ ገይሩ እዩ እዚስ፣ ከመይ ክኸውን ኣሎ? ወይ ናይ ኣምላኽ ስራሕሲ ኢሉ እዩ በቃ ዝኸይድ ማለት እዩ። ብዙሕ ጸገማት ዘለዎ ኣብ ገዛ ኣሎ። ግን እቲ ኩሉ ሕብረተሰብ ደቅና ድዩ፣ ውሉድና ድዩ፣ ኣሕዋትና ድዩ፣ ገዛ ዘለዎ ሲ ሓይሞም እዮም ኢልና ካብቲ ህዝቢ ክንጽሎም ክንክእል የብልናን ይብል። ደገ ወፂኦም ምስ ሰብ ክሕወሱ ኣለዎም፣ ምስቲ ሕብረተሰብ ክሕወሱ ኣለዎም። እንታይ ዓይነት ክእለት ኣለዎም፣ እንታይ ዓይነት ፍልጠት ኣለዎም ከዓ ከነላልዮም ክኢልና በቲ ዘለዎ። ግድን በቲ ንሕና ንደልዮ ዝኾነስ በቲ ናቶም ዝምባሌ ከዓ ብኡ ክንስዕቦም ክንክእል ኣለና ይብል። እዋ፣ ሕጂ ንስእሊ እዚ ንብርታዕ ዝያዳ ማለት እዩ። ካብ ገዛ ኣሎ እንድዩ፣ ዋላ ኩልና እንተኾንና እምበር ዝያዳ ናብ ስእሊ እዚ ንኽሰርሕ ኩሉ ነገራት ዝገብረላ እዚ ናይ ሕጂ ካብ ሽላሎ መፂና ኣብዚ ገዛ ዘለና እንዳ ሓወይ ጸጋይ ካሳ በሃል ሓወይ ማለት እዩ። ሕጂ ኣጋጣሚ ዝያዳ መብርሂ ልዕሊ ኩሉ እሱ ምሃበኩም ነይሩ፣ ገይሽሎ ግን። ሕጂ እሱ ብጣዕሚ ከመስግኖ ደሊ፣ ኣነ ጥራሕ ደይኮንኩ፣ እሳ እውን ኩሉ ግዜ ክተመስግኖ ደሊ፣ ሳያ ከማን ሕጂ ኣዘኪራትኒ፣ ከተመስግንሉን ጸጋይ ከም ዝበልዮ ክትብለኒ ጸኒሓ። ሕጂ እዚ ኩሉ ስእልታት እዚ ገለ ካብዚ ዝሰደላ፣ ካብዚ እዚ ቀለም ንባዕሉ ብማይ ዝብፅበፅ ቀለም ሕዚ ሪኢኹሞ ትኾንኩም ብኸምኡ እቲ ሕብርታት። እዚ ኩሉ ቀለም ካብዚ ሰዲዱ፣ ካብዚ ገገዚኡ ይሰደላ። መዓልታዊ በቃ ኣጆኺ በርትዒ፣ ከምዚ ክትገብሪ ኣለኪ ገለ ገለ እዩ ዝብላ። ኣጋጣሚ ምስቲ ኩነታት ኣብ ስራሕ ዝነበሮ ገለ ኣይጠዓሞን እምበር፣ ዋላ ኣብዚ ምፅኡ ገዛ ተኻርዩ ገለ ገለ ክገብረላ ብዙሕ እዩ ዝፍትን ነይሩ። ኣጋጣሚ ግን ኣብኢታት ከምቲ ክስታይ ከምቲ ትደልዮስ ኣይኮነሉን እምበር፣ ብጣዕሚ ሕጂ ብልቢ ከመስግኖ ደሊ፣ ዝያዳይ ከዓ ሳያ ተመስግኖ ደላ። እና ወለዳ ከዓ ልዕሊ ኩሉ ባና ኣዲኣን ከዓ ንኩሉ ተኸታቲሎም ኣብ ዘብፅሖ ወለድና ከዓ ብጣዕሚ ክሳብ ሕጂ ናቶም ጾር እያ። ንሕናስ ዋላ ሓንቲ ገበርናላ እንደለና ማለት እዩ። እዚ እሶም ከዓ ክትምዕብለሎም ኣብ ላዕሊ ደረጃ ክትበፅሓሎም ስለ ዝደልዩ ንዖም ከዓ ከመስግኖም፣ ፍረ ጻምኦም ክረኽቡ ከዓ ንኣምላኽ ኣመስግን፣ ንኣምላኽ ከዓ ጸሎትና ንገብር ማለት እዩ።